ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ሳሚ ቲቪ፣ ሎሚ መበል 24 ክፋል ይቕጽል። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን፣ ጉዕዞ ተጋዳላይን ህዝብን ኣብ ግንባር ደቀምሓረ ንዛዛሚ ዓወት። ኣብቲ ናይ እቲ ድሮ መጥቃዕቲ ናይ ዛዛሚ ኲናት፣ በጠሎኒ 3 ናይ ብርጌድ 26 ክፍለ ሰራዊት 16 ካብ ተመሳሲላትሉ ዝወዓለት ከውሊ በሎኽ በሎኽ በለት። ኣብ ሓንቲ ኩጀት ከባቢ ጉራዕ ተኣኻኸበት። ኣባል እታ በጠሎኒ ሙሉእ ዕጥቅታቱ ዓጢቑ ኣንበሳ ክመስል ነታ ኩጀት ተሰለማ። ገሊኡ ረፋዕ ኢሉ፣ ገሊኡ እውን ሓርፋፍ ኣእማን ሰሪዑ ኮፍ ብምባል መደረ ኣዛዚኡ ንኽሰምዕ ብሃንቀውታ ተጸበየ። ልቡ ካብቲ ንቡር ህርመታ ዝያዳ ናህራ ወሲኻ ሃረመት። እቲ ኣዛዚ በጠሎኒ ኣብ ቅድሚ እቲ ሰራዊት ደው ምስ በለ፣ ንብምልኦም ኣባላቱ ብኣዒንቱ ዘሮም። ጸጥታ ሰፊኑ ነበረ። እቲ ኣዛዚ በጠሎኒ ወዲ 37 ዓመት ኮይኑ፣ ኣብ ኲናት ንልዕሊ 15 ዓመታት ዘሰሓፈ እዩ። ጸሊም ዝሕብሩ ሓጺር ቁንጹብ ኮርዳት ጸጉሪ ርእሱ እዩ። ካሕሳይ ይበሃል። ብወዳምር ዝብል ስም ቅጽል ይጽዋዕ። ንሱ ኣብ መሪሕነት በጠሎኒ ነዊሕ ግዜ ዘገልገለ፣ ካብ ክፍለ ሰራዊት 88 ተቐይሩ ናብ በጠሎኒ 3 ካብ ዝመጽእ 5 ወርሒ ጥራይ ገይሩ ነበረ። ነታ ኣሃዱ ክላለዮ ግን ግዜ ኣይወሰደሉን። ንሱ ኣብ ቤት ጽሕፈቱ ኮፍ ምባል ኣይፈቱን። ንድፋዓት ድማ ክሳብ ጫማ እግሩ ዝብላዕ ለይትን መዓልትን ይዛወር። በዚ ምኽንያት እዩ ኸኣ ነታ በጠሎኒ ሓደ ብሓደ ንኽላለያ ግዜ ዘይወሰደሉ። ሕጂ እምበኣር መእከቢ ኢና በለ ካሕሳይ ወዲ ዳምር፣ የማናይ ኢዱ ኣብ ኮርዳት ጸጉሪ ርእሱ እናንሳተተ። ዝለበሶ ወተሃደራዊ ጃኬት ነቲ ቁንጹብ ነብሱ ኣራጒድዎ እዩ። የማናይ እግሩ ድማ ኣብ ዝተጸግዓላ ደንጎላ ሰዲዱ ሓውሲ ዕጽፍ ኣቢልዋ። እታ ሽጉጢ ኸኣ በቲ ገዚፍ ወተሃደራዊ ጃኬቱ ሰለስተ ርብዓ ኣካላታ ተሸፊኑ ኣፋ ቁሩብ ይረአ። ዝተሓንገጣ ክሻፍኡ ሕማልኣ ምሒር ብምውሑ የማን ጸጋም ክንቀሳቐስ ከሎ ኣብ ነብሱን ኣብቲ ደንጎላን ሃረመት። ንሱ ብብርቱዕ እናስተንፈሰ ገጹ እስር ፍትሕ እናበለ ከሎ ልቡ ብሃልሃልታ ፍቕሪ ሃገር ትልብለብ ነበረት። መልሓሱ ነቲ ካብ ልቡ ዝፍልፍል ዝነበረ ፍቕሪ ሃገር ከምዚ ክትብል ነቲ መልእኽቲ ደርጓሓቶ። ስለምንታይ ከም ዝተኣከብና ዘይፈልጥ የለን። ከመይ ጌርና ከም ነጥቅዕ ግን ክንዘራረበሉ ኢና። ቀጺሉ፣ ቀዳማይ ዕማምና ክሳብ ኣውሊዕ ጸር እዩ። ካብኡ ምዕባለታት እቲ ኲናት እናረኣና ክንቅጽል ኢና። እቲ መጥቃዕቲ ካብ ሰሰብ ክሳብ ጉራዕ ብሓደ ድምጽን ግዜን እዩ ክጅምር። ንሰራዊት ጸላኢ ከም ኣቑሑት ገዛ ኣብ ቦትኡ ክንስኩዖ ኢና ኢሉ ሓሳባቱ ከይወደአ ተጋዳላይ ነንሕድሕዱ ተሓቋቒፉ ተሰዓዓመ። ንሞት ብእልልታ፣ ንኲናት ብእምብልታ ባህሪ ኤርትራዊ ተጋዳላይ እዩ። ቁሩብ ጸጥ ምስ በሉ፣ መግለጺኡ ምቕጻል እቲ ኣዛዚ በጠሎኒ፣ ንሕናን ብየማንናን ዘሎ ኣሃዱታት ንቕድሚት ምስ ደፋእና፣ ብጸጋምና ተቐሪበን ዘሎ ኣሃዱታት ክፍለ ሰራዊት 70 መጥቃዕቲ ክጅምራ እየን። ናይ 0 ሰዓት፣ ሰዓት 10 ቅድሚ ቀትሪ እያ። መብዛሕትኡ ግዜ መጥቃዕትና ብለይቲ ስለ ዝካየድ ንጸላኢ ሃንደበት ክኾኖ እዩ። መስዋእቲ የለን ኢሉ ቁሩብ ዝን ድሕሪ ምባል ወዲ ዳምር ቀጺሉ፣ መስዋእቲ ዘድልዮ እንተኾይኑ ግን ክንስውኣሉ ኢና። ክሳብ እታ መሬትና ክንከፍላ እትሓተና ዋጋ ክንከፍል ቅሩባት ኢና። ወትሩ ንመስዋእቲ ድልዋት ኢና ምስ በለ ተጋዳላይ ጣቕዒት ኣንጎድጎደሉ። በዚ ኸኣ ኣዛዚ በጠሎኒ ወዲ ዳምር መደርኡ ደምደመ። ኣብ ብዙሓት ኣባላት ብርጌድ 26 ኣብቲ ፈውሲ ክሻፋ ክኾኖም ኢሎም ዝሰርሕዎ ናይ ሚልያኖ ሓመዳዊ ዝሕብሩ ቆቢዖም፣ ጉዕዞና ካብ ግንባር ደቀምሓረ ናብ ኣስመራ፣ ዛዛሚ ኲናት ብዓወት ክንፍጽሞ ኢና ዝብል ጭርሖታት ጽሒፎምሉ ነበሩ። ሓደ ካብዚኦም ተጻሒፍዎ ዝነበረ ቆቢዕ ብሰማያዊ ፒሮ ዳንኤል እያሱ እዩ። ወዲ ጓለይ ዳንኤል ብጥቕኡ ሕልፍ ክብል ከሎ ኣዒንቱ ተኺሉ ብተመስጦ ኣንበቦ። ናብቶም ደድሕሪ ዳንኤል ዝስጉሙ ዝነበሩ እውን ከምኡ ተጻሒፍዎ ምስ ረኣየ፣ ኣዛዚ ሓይሊ ወዲ ጓለይ ብድልውነት ተጋደልቱ ብምምሳጥ ክምስ እናበለ ርእሱ ኣንቀሳቐሰ። ኣዝዩ ኸኣ በታ ብርጌድ ተሓጎሰ። እቶም ብጸጋሞም ዝነበሩ ኣሃዱታት እንዳ 70 እውን ኣብ ከባቢ ውጥሕ ብብርጌድ ደረጃ ኣብ ሓደ ዓቢ ዳስ ንባህላዊ ምርኢት ክኸውን ተባሂሉ ብብርጌዶም ዝተሰርሐ ኣብ ድፍዖም ቅሩባት ተጋደልቲ ንሓለዋ ገዲፎም ተኣከቡ። ኣዛዚ እታ ብርጌድ ጫዕሎ መግለጺኡ ንምጅማር እሕሕ እሕሕ ብምባል ጎረርኡ ሰሓለ እሞ፣ ናይ ደረቕን ተንቀሳቓስን ካሜራታት ዝሓዙ ክልተ ጋዜጠኛታት ተጋደልቲ ብቕድሚኡ ህርግ በሉ። ካሜራታት ናብኡ ቀንዐ። እዚ ሕጂ ንብገሰሉ ዘለና መጥቃዕቲ ከምቲ ቀደም ሰብ ምስ ሓጺን ዘይኮነ፣ ከነሰንዮ ደኣ እምበር፣ ሓጺን ምስ ሓጺን እዩ ክዋጋእ። ብወገንና ንቕድሜና ዘሎ ቦታታት ዝቆጻጸር 22 ሞርተራት፣ ክልተ ታንክታት፣ ገለ መዳፍዕ ኣብ ቅድሜና ዝቐንዑ ኣለዉ። ከም በዓል ደሽካን ብቴንን እኹላት ኣጽዋራት ኣለዉና። ስለዚ ብዘይ ገለ ስግኣት ነዚ ኣብ ቅድሜና ዝጽበየና ዘሎ ጸላኢ ደምሲስና ክንሓልፍ ዘኽእል ብቕዓት ኣለና ብምባል እቲ መራሕ ብርጌድ ዘረብኡ ደምደመ። ካብቲ ሁጭ ዝበለ ብርጌድ ድሙቕ ጣቕዒት ተንጎድጎደሉ። እቶም ብየማን ወገን ናይ ክፍለ ሰራዊት 16 ዝነበሩ ናይ ክፍለ ሰራዊት 52 እውን ኣብ ከባቢ ዓዲ ሃርም ኣብ ሓደ ስንጭሮ ተኣኻኸቡ። ኣዛዚ በጦሎኒ ኣብ ውሽጢ ብርጌድ 45 ዝኾነ ተስፋልደት ስዩም ወዲ ስዩም መግለጺኡ ንኽጅምር እናተዳለወ ከሎ፣ ከምቲ ልሙድ ጸላኢ ዝገብሮ ዝነበረ ፕሮፓጋንዳ ብዓውታ ኣቃልሐ። ገለ ካብ ትሕዝትኡ ብቋንቋ ኣምሓርኛ ከምዚ ይብል ነበረ፣ ኣንበሳ ኣንበሳ፣ ኣጃጃ፣ ኣይዘራል ኣይፈራም ዝብል ጉራ ንጎቦታት ዓዲ ሃርም ካብቲ ግብ ዝበለ ጸላም ምሸት ኣናወጾ። ነቶም ዝተኣከቡ ተጋደልቲ ምስማዕ ከሊኡ ኣእዛኖም ለኮቶም። እቲ ድምጺ እኳ እንተረበሾም ወዲ ስዩም መግለጺኡ ቀጸለ። ሕራይ ሎሚ ብጾት፣ እዚ መጥቃዕቲ እዚ ናይ መጠረሻ ናጽነት ህዝቢ ኤርትራ እዩ። እዛ ኣብ ቅድሜና ዘላ ሬድዮ ኣነ ርግጸኛ እየ ጽባሕ ኣብታ ዘላታ ቦታ ከላ ኣብ ኢድና ክትኣቱ እያ በለ እቲ ኣዛዚ በጦሎኒ ብምሉእ ርእሰ ምትእምማን። መግለጺኡ ምስ ዛዘመ ጣቕዒት ኣንጎድጎድሉ። ተሰሪዖም ከም ኣማጽኦም ናብ ድፋዓቶም ኣተዉ። እታ ሬድዮ ምሉእ ለይቲ ክትፍክር ሓደረት። ካልእ እውን ካብ ክፍለ ሰራዊት 52 ዝኾነት በጦሎኒ ኣብ ከባቢ ዓዲ ኣብዑር እምባጋላ ዝተባህለ ቦታ ተኣኸበት። ሕጂ ኣብዚ መእከቢና እቲ ብሃንቀውታ ንጽበዮ ዝነበርና ነዚ ኣብ ቅድሜና ዓሪፉ ዘሎ ኣረጊት ሰራዊት ጸላኢ ነተን ምርኩሳቱ ንምሕዳግ እዩ። ኣብዚ ዛዛሚ ውግእ ስለ ዝኾነ ነፍሲ ወከፍ ተጋዳላይ ሓደ ክንዲ 20 ወተሃደር ኮይኑ ክዋጋእ ኣለዎ። ዓቕሚ ጸላኢ ኣዝዩ ተዳኺሙ እዩ። ኣብ ቅድሜና ዘሎ ጸላኢ ሓድሽ ዝመጸ ፓራኮማንዶ ዘለዎ እዩ በለ ኣዛዚ በጦሎኒ ኣማረ ተኽላይ። ቀጺሉ እውን ንሱ ብዛዕባ ኣጽዋራት ጸላኢ፣ ፈንጂታት ኣሰላልፋን ህዝባዊ ሰራዊት ሓርነት ኤርትራ ምስ ገለጸ ተጋደልቲ ብታሕጓስን ብዕልልታን ጨደሩ። ከም ኩሉ ካልኦት ሓለፍቲ ኣማረ ንሰራዊቱ እቲ መጥቃዕቲ ልክዕ ሰዓት 10 ቀትሪ ብሓበሬታ ከቢድ ብረት ከም ዝጅምር ገሊጹ ኣኼብኡ ዛዘመ። ኣብ ህዝባዊ ግንባር ዳርጋ መብዛሕትኡ እዋን መጥቃዕቲ ኣብ ኣጋ ወጋሕታ እዩ ዝጅምር። ናይ ለይቲ ኲናት ንተጋደልቲ ተመራጺ ምኾነ፣ ከመይሲ ጸላኢ ናይ ነፈርትን ታንክታትን ጸብለልትነት ስለ ዘለዎ። ብለይቲ ድማ ተራ ነፈርትን ታንክታትን ድሩት ብምዃኑ ይኹን እምበር ናይ ለይቲ ኲናት ብዙሕ ግዜ ተፈቲኑ ክሳብ ክንድቲ ዘዐውት ኮይኑ ኣይተረኽበን። ምኽንያቱ ልዕሊ ኩሉ ናይ ቦታን ንሓድሕድካ ምትእስሳርን ጸገማት ይፈጥር። ፈንጂታት ዘለዎ ቦታታት እውን ብለይቲ ንኽትግምቶ የጸግም። ምትእስሳር ናይ ሰንሰለታዊ ድፋዓት እውን ብለይቲ ነጺሩ ክረአ ኣይክእልን። ኣብ 1970ታት ሰራዊት ጸላኢ ካብዞም ናይ ዳሕረዋይ እዋን ሰራዊት ኣዝዮም ዝተፈለዩ እዮም ነይሮም። ደሓን ዝኾኑ ተዋጋእቲ ነይሮሞ ክበሃል ይከኣል። ከም በዓል 31 ክፍለ ጦር ኮማንዲስን ካልኦትን። እንተኾነ እቲ ሽዑ እዋን ዝሕዝዎ ዝነበሩ ኣጽዋር ምስዚ ናይ መወዳእታ 80ታት ክወዳደር ዝኽእል ምዕቡል ኣይነበረን። ጦር ሰራዊት F1 ኮማንዲስ ድማ ማስ ዝዓይነቱ ፈኮስቲ ብረታት ይዓጥቁ ነበሩ። እቲ ዝለዓለ ከቢድ ብረቶም ከኣ ሞርታር 120 ሚሊሜተር እዩ ነይሩ። ኣምፊብያን ዝዓይነተን ናይ ቀዳሞት ታንክታት ዳኮታ ተባሂለን ዝጽውዓ ክሳብ ክንድዚ ፈጣናት ዘይኮና ነፈርትን ነይረንኦም። F1 M16 ዝተባህለ ፈንጂታት ነይርዎም። እዚ ፈንጂታት እዚ ተጋደልቲ ሓርነት ኢሎም ይጽውዕዎ ነበሩ። ምኽንያቱ ዝበዝሕ እዋን ሳዕቤኑ ካብ ናይ እግሪ፣ ብፍላይ ከኣ ኣጻብዕቲ እግሪ መቑረጽቲ ዝሓልፍ ኣይነበረን። በዚ ፈንጂ ዝተረኽበ ተጋዳላይ ዝበዝሕ እዋን ናብ ድፋዕ ከይተመልሰ ኣብ ደጀን ስለ ዝምደብ፣ ገለ ተጫረቕቲ ተጋደልቲ ሓርነት ክትሪኣ ኢኻ ኢሎም ይጨርቁሉ ስለ ዝነበሩ፣ በዚ ምኽንያት እዚ ንሓርነት ዝብል መጸውዒ ተዋሂብዎ። ብወገን ተጋደልቲ ኣብ 70ታት ዝነበረ ኩነታት እውን ብዙሕ ካብቲ ናይ ጸላኢ ዝፍለ ኣይነበረን። ብከቢድ ብረት ኣዝዩ ውሑድ ሞርታራት ከም 81፣ 82 ሚሊሜተር፣ ከምኡውን ቢተንን ደሽካን ዝኣመሰሉ ማእከላይ ብረታት፣ ኣብ መወዳእታ ከኣ ማሕታ ወይ 20 ሚሊሜተር ረሽራሽ ነይሩ። መጥቃዕቲ ብለይቲ ዶ ብቐትሪ ይሓይሽ ዝብል ሕቶ ኣብ መንጎ ተጋደልቲ ብዙሕ ግዜ ይለዓል እዩ። መብዛሕትኦም ብቐትሪ ይሓይሽ እዮም ዝብሉ፣ ምኽንያቱ ቀደም ዝበዝሕ መጥቃዕትታቶም ብለይቲ ይካየድ ነይሩ። ኣብ 1977 ከተማታት ቃሩራ፣ ሰገነይቲ ብለይቲ ዝተኻየደ መጥቃዕቲ እየን ተታሒዘን። ይኹን እምበር፣ ናይ ለይቲ መጥቃዕቲ ዘለዎ ጸገም ካብ ግዜ ናብ ግዜ እናተጋህደ ብምምጽኡ፣ ቀስ ብቐስ መጥቃዕቲ ኣጋ ወጋሕታ ጀሚሩ ቀትሪ ከም ዝቕጽል ክግበር ጀሚሩ። ድሕሪ እዚ ኩነታት፣ ብፍላይ ድሕሪ 1984 ድማ መጥቃዕቲ ወጋሕታ ጀሚሩ ሙሉእ መዓልቲ ብቐትሪ ከም ዝፍጸም ክግበር ጀሚሩ። ውጽኢታዊ እናኾነ ድማ መጺኡ። እዚ ዛዛሚ ኲናት ድማ ፍልይ ብዝበለ ወጋሕታ ዘይኮነ ኣብ ጨው ቀትሪ ንኽፍጸም ብኣዘዝቲ ሰራዊት ህዝባዊ ግንባር ተመርጸ። የቐንየለይ። ቤተሰብ ሳሚ ቲቪ ንምዃን ሳብስክራይብ ጠውቑ።